أسمرها بزم دبرو استوديو زينا ار تي في السلام تنا تقبلوا فنونا مقتال تركبوا زخركم تعذبتنا هم يتمسيو ساعتنا غيلون لما 10 3 مقابيت ساعه 9 تمشي سدالو زينا مسنادون فيلم لنا مقتالكم بخبر زعدم هادي بعبدي فيلم رس زينا ማዕከል መያው ስልጠናት አሳዋ መደባቱም መዕባልን ምስፋሕና ተባባዕ ገስካሳ መስጊቦ ሃገራዊ ማሕበር ሓርበኛ ስንኩላን ኩናት ኤርትራ ገንዘባዊ ደገፍ ረኺቦ ኣብ ዞባ ማዕከል ብሞያ ማዕልማት ስልጠና ደቂ ኣንስትዮ ተመሪቐን መንግስቲ ሃገራዊ ሓድነት ሪፓብሊክ ደቡብ ሱዳን ብወግዒ ቆይሙ ኢራን ብጉዳይ ትብዕ ኢራቅ ዝርከብ ወታደራዊ ማዓስከር ዝተኻየደ መጥቃዕትን ዘቕረበላ ዘለዎ ወቀሳ ነፂጋቶም ቁጠባ ሪፓብሊክ ደቡብ ኣፍሪካ ኣብ ደረጃ ዘሕታለ ከም ዝኣተወ ተሓቢሩ ዝርዝራ ዜና ኣብ ሰዋት ዶኪኖ ዝርከብ ማዕከል መያው ስልጠናታት መደባቱ ኣብ ምዕባልን ምስፋሕን ኣተባባዕ ገስጋስ ከም ዘመዝገበ ኣካየቱን መምህራንን ተማሃሮን ገሊፆም ወኪል ሪና ሙሴ ኺዳንን ዝለኣኹ ጸብጻብ ዳናይት ግብሪ ህይወት ከተቕርባ እያ ማዕከል ሞያዊ ስልጠናታት ሳዋ መደባቱን ዝህቦ ኣገልግሎታትን ብምምዕባልን ብምስፋሕን ብቕዓት ተማሃሮን ንምብራኽ ከካይዶ ጸንሐ ጻዕሪ ኣተባባዕ ገስጋስ የመዝግባሎም እቲ ማዕከል ከም ኣካል ናይቲ ብግብርን ክልሲ ሓሳብን ንዝወሃብ ትምህርቲ ንምድንፋዕ ዘተኣታተዎ ሓድሽን ዘመናውን ማሽነሪታት ምስቲ ዓውደ ስልጠናታት ዝኸይድ መጽሕፍቲ ዝሓዘ ዲጂታላዊ ቤት ንባብ ብ13 መጋቢት 2020 ስርሑ ጀሚሩ ኣብታ ኣጋጣሚ ዳይሬክተር ማዕከል ሞያዊ ስልጠናታት ሳዋ መምህር ተስፋይ ተወልዳ ብዝሃቦ መብርሂ እቲ ብምትሕብባር ምስ ክፍሊ ምርምርን ስነዳን ህግደፍን ሮራ ዲጂታላዊ ቤት ንባብን ዝተዋደደ ቤት ንባብ ኣብ ምሕያል ዓቕምታትን ፍልጠትን ተማሃሮ ዓብ ኣስተዋጽኦ ስለ ዘለዎ ዝያዳ ንምስፍሑ ይስራሕ ከም ዘሎ ኣረዲኡ ሞስ መሰልጠኒ ማዕከል 3 ክፋላት ዘለዎ ነዚ 3 ክፋላት መሰልጠኒ ማዕከል እቲ ክልተ ኣብ ሓደ ከባቢ ኮይኑ ብሓደ ላይብረሪ ተጠርኒፉ ይኸይድ ኣሎ ማለት እዩ ስለዚ ንዕኡ ጸገም የብሉን ዘድሊ መጽሓፍቲ መምሃሪ ከም ዝበልኮ ብቪድዮ ብድምጺ ከምኡን ብዝተፈላለየ መጽሓፍቲ መሊኡ ኣው ኣትዩሎ ብምሉእ ተናሕና መጽሓፍቲ ቀዲሙ ዝነበረው ናኦም ዝኣቱ ገይሩ ተማሃሮ ኣብ ዝኸውን ወባቢ ኣብቲ ቀጽሪ ቤት ትምህርታትን ክሳብ ነገረ ተማሃሮ መደቀሲኦም ከም ዝበጽሕ ኮይኑሎ ንቐጻሊ እንዳሰፈሐን ከም ኸይድ ክምዃኑ ርድዩ ጀሚርናልና ተበጊስና ኣለና ማለት እዩ ምናልባት እዚ ናይ ቤት ትምህርቲ ንግድን ምሕደራን ካብኡ ፍልይ ዝበለ ስለ ዘሎ ንዕኡውን ድሮ ኣብ ናይ ኮምፒውተራት ጋብን ነቲ ዳታ ኣብ ምምላእ ንርከብ ኣለና ኣብ ምውህሃድ ናይቲ ዲጂታላዊ ቤት ንባብ ዝነጥፉ ዘለዉ መምህራን ኣቤል ነጋስን ኣማኑኤል ኣብርሃን ኣብ ዝሃቦ ሓበሬታ ኣብዚ እዋን እዚ ልዕሊ 20,000 መጽሕፍቲ ተጻዒኑ ከም ዘሎ ተማሃሮ ድማ እንተላይ ካብ ክፍሎም ወጻኢ ብቐሊሉ ዘልዮም ሓበሬታ ክረኽቡ ክኢሎም ከም ዘለዉ ገሊፆም ቶታል ናይ ጀነራል ሓበሬታ ከባቢ 500 ዝሆን ጂቢ ዳታ ኣለና ብብዝሒ ተሪና ልዕሊ 20,000 ዝሆን መጽሕፍቲ ኣለዋና ዝተፈላለዩ ዓይነት ቪድዮ ተሪና ኸ ተንተሪፈን ዘለዋ 400 ገለን ጂቢ ኸ ቪዚታት ኣለና እዚ ሬንጅ ናይ ዝብ ዘሎ ኸ ዚያ ኣክሰስ ፖይንት ወይ ራውተር ተኽልኛ ዘለና ብላዕሊ ከባቢ ናይ 400 ሬዲየስ ኤሪያ ዝርግሕ ስለ ዝኾነት ኣብቲ ቤት ትምህርቲ ተሪና 75% ናይቲ ቀጽሪ ናይቲ ቤት ትምህርቲ ተሸፊኑ ኣሎ ኣብቲ መደቀስ ናይ ተማሃሮ ተሪና ኸ 25% ኣያን ሸፊና ዘለና ጋውዝ በጽሓሉ 100 ዝሽፍንካ ሲስተም ክነዳሉ ዝምልከታ ኣካል ምትሕባርና ይፈለልና ክብል حتت مالتي ديجيتالاوي زهونه አጣቃማ መጽሐፍቲ ከፊትና ኣለና ቅድሙ ነርና ባዓናን አቤል እንደዳለና ማለትዩ ንማሞስ ይልና ጥራሕ ዘዳለና ኣብ ኮምፒውተር ጥራሕ ተሓፀረ ይነሩ ምዝንሪኦ ዘለና ዋሕድ ኮምፒውተራትን ብዙሕ ተማሃሮን ካ ብግቡእ ማለት ክትዝግቡኦ ከገልግል ነሩ እንዲ ግን ከምቲ ዘደለና ከገልግል ኣይከኣለን ሕጂ ግን መዛሕ ተሓድሽ ናይ ዋይፋይ ምትካል ካብ ዝተፋላለየ ቦታ ኣብ ዝተፋላለየ ቦታ ኮይኖም ካብ ኮምፒውተር ወፃ ኮይኖም ክሳዕድ ጥቆምሉ መንገዲ ፈጢርና ኣለና እዚ ጠቃቅማና ከዚ ኩሉ እንታይና ጌርና ከም ስቱደንት ፍሬንድሊ ኢና ጌርና ማለት ተማሃራይ ፓስወርድ ይብሉ ገለደ ይብሉ ከም ድላይ ኣትዩ ዝተፋላለየ ነገራት መጽሐፍቲ ይኹን ቪድዮ ይኹን አውዲዮ ይኹን መጋዚናት ከማን ዘድልዮ መጋዚናት ክትቀም ከም ዝኽእልና ጌርና ዘለና ተጠቀምቲ ናይቲ ዕድል ኮይኖም ዘለው ተማሃሮ ብወገኖም أقدمهم اتزادليوم مصحفتي نمركاب يشجروا منبارهم بمجلات إذا تخفيت لهم زلوا ديجيتال أو بيت نباب جن
بدمፅን ቪድዮን ዝተሰነየ እኹል ሓበሬታ ብቐሊሉ ክረኽቡን ፍልጠቶም ከስፍሑን ክኢሎም ከም ዘለው ብምጥቃስ እቲ ኣገልግሎት ኣብ መንበሪኦም ዝበፅሓሉ ኩነታት ክፍጠር ተላብዮም ንዓና ብዙሕ ጥቕሚ ዘለዎ ካልኣይ እቲ ቀንዲ ጥቕሙ ከዓ እንታይ ናይ ኩላና ዲፓርትመንት ኣብ ስለ ዘሎ ሰብ ዳይሬክትሊስ ነቲ ዘለየ ዳታ እንታይ ቀልጢፉ ሰርች ክገብር ይኽእል እዩ ማለት እዩ ኣብዚ ኸ እንታይ ኣሎ ሓደ ኣብዚ ሃማሙስ ማለት እዩ ዝኾነ ሰብ ሓንቲ ኣብዚ ላብሬሪ መፂ እንታይ ዝኾነ መፅሓፍ ሰርች ንክገብር ብዙሕ ግዜ የጥፍ ነይሩ ማለት እዩ ሓደ እቲ ግዜ እንታይ ኮይኑሎ ሴቭ ኮይኑሎ ማለት እዩ ዝኾነ ተማሃራይ ኣብ ሞባይሉ ወይ ካፍተን ተዘርጊሕ እንደለዋ ኮምፒተራት ቀልጢፉ ዳይሬክት ነቲ ደለየ ዳታ ክረክብ ይኽእል እዩ ማለት እዩ ኣገልጋሊ ናብ ተማሃሮ ብዙሕ ለውጥታት እንተረእየ ግን ዋሕዲ ኮምፒተራት ስለ ዘሎ ምዝ ኣብዚ ማሙስ ዘሎ መንእስያትን ተማሃሮን ክመጣጠን ስለ ዘይክእል እቲ ዝምልከቶ ኣካል ነዚ ዋሕዲ ዘለና ኮምፒተራት ምዝ ተማሃሮ ብዙሕ ዘለና ክዋሃር ስለ ዘይክእል ነዚ ምኮል ኣካል ከም በዓል ታብለት ድዩ ሞባይላት ድዩ ኮምፒተራት ብብዝሒ ተማሃራይ ክግልገል ኣለዎ ምክንያቱ እቲ ኣገዳሲ ባእታ ኣብዚ እዩ ዝርከብ ምክንያቱ ሽሕ ግዜ እኳ ትምህርትና ቲዮርን ፕራክቲካል እንተኾነ ኣብ ላብሬሪ ኣቲኻ እንትርፍኦ እቲ ናይ ወረቓቕቲ ቲዮሪ ኢኻ ትረክብ ትኽእል እዚ ግን ብቪድዮ ዝተሰነየ ስለ ዘሎ ምዝ ትምህርትና ምስ ዘመናዊ ማሽናትን ምዝ ኣብ ዘሎ ዘመናዊ ማሽናት ብቪድዮ ተሰኒ ዘሎ ክመጣጠነና እንትኽእል ኮይኑ ዝኣክል ኣገልግሎት ናይ ኮምፒተራትን ናይ ሞባይላትን ክርአ ኣለዎ ማእከል ሞያዊ ስልጠናታት ሳዋ 15 ዓውድታት ስልጠና ዝሓቁፍ 3 ክፋላት ኣለዎ ሃገራዊ ማሕበር ሓርበኛ ስንኩላን ኩናት ኤርትራ መድረኽ ፓልቶክ ኢፒኤልኤፍ ህግደፍ ቪዥን ሩም ካብ ዝተጠርነፉ ኣብ ዝተፈላለዩ ሃገራት ዝነብሩ ኤርትራውያን ገንዘባዊ ደገፍ ረኺቡ ጋዜጠኛ ሳሙኤል ሃብተ ሚካኤልን ዘዳልዎ ዜናዊ ጸብጻብ ጴጥሮስ መንግስት ከቕርቦ እዩ ኣብ ዝተፈላለዩ ሃገራት ካብ ዝነብሩ ኤርትራውያን ዝተኣከበ 187,238 ዶላር ኣሜሪካ ትማሊ 12 መጋቢት ብመልክዕ ሓገዝ ንሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ተበርኪቱ ኣብቲ ኣብ ማእከላይ ቤት ጽሕፈት ማሕበር ዝተኻየደ ናይ ምርኻብ ስነ ስርዓት ኣቦ ወንበር ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ መምህር ገብረ ብርሃን እያሱ እቲ ብሰናይ ድሌትን ተበግሶን መድረኽ ፓልቶክ ኢፒኤልኤፍ ህግደፍ ቪዥን ሩም ዝተኣከበ ገንዘብ ኣብ መዓላ ኣባላት ብሓፈሻ ብፍላይ ድማ ብዕድመ ዝደርፉ ስንኩላን ክውዕል ምዃኑ ሓቢሩ እዚ ገንዘብ እዚ ሕጂ መገድና ዘበጋገስና መጽናዕትሉ ነዞም ብዕድመ ዝደፍኡን ኣብ ሕማቕ ኩነታት ዘለውን ሓደ ካብቲ መደብና ኣጽኒዕና ንዓታቶም ደገፍ ምግባር እዩ ወላ ኣብቲ ዝገለጽ ክኸውን ሓደ ካብቲ እዚ መደብ እዚ ኣብ ከምኡ ክውዕል ምዃኑ ገሊጽና ኣለሙ ኢና ምክንያቱ ናይ ዝሓለፈ ግዜ ኣብ መድሃኒትን ኣብ ጽጉማት ደቂ ኣንስትዮን ከም ዝውዕል ጌርና ዳርጋ 227 ዝኾና ጽጉማት ደቂ ኣንስትዮ ሓገዝ ጌርና ኣለን ነቶም ብመድረኽ ፓልቶክ ኢፒኤልኤፍ ህግደፍ ቪዥን ሩም ዝተጠርነፉን ነቲ ኣበርክቶ ዝገበሩን ዜጋታት ወኪሎም ዝመፁ ዶክተር ፍካክ ህብቴስ ካብ ሕቡራት መንግስታት ኣሜሪካን ወይዘሮ ኤልሳ ርእሶም ካብ ዓባይ ብሪጣንያን ንኤሪና ብዝሃብዎ ቃል ንስንኩላንን ደቂ ስዋኣትን ምሕጋዝ ሓላፍነት ኩሉ ዜጋ ምዃኑ ብምዝኽኻር ኣብ መጻኢ ብዝሰፍሐን ዝተወደበን ኣገባባት ኣበርክቶኦም ክዕዙ ምዃኖም ኣረጋጊፆም እቶም ወኪለዮም ዘለኹ ሰባት ዘይፈልጦም ሰባት ወኪለ መጽእ ኣለኹ ግን እቲ ሰናይ ግብሪ ስለ ዝኾነ እዞም ዘይፈልጦም ሰባት ብሽሞም ዘይፈልጦም ኣበይኹም ዝቕመጡ ዘይፈልጦም ሓንቲ ነገር ብዛዕባኦም ዝፈልጣ ኤርትራውነት ጥራያ እታ ኤርትራውነቶም ከዓ ባዓጊቦም እምነት ናይ ምሕጋዝ ስለ ዘለዉ ነዞም ስንኩላት ኣሕዋትና ስንኩላት ንብሎም ሓበና ኩርዓትና ሽልማትና ንኦም ሓገዝ ኣዋፂኦምሲ ንኡ ከብፅሕ ኣነ መፅእ ኣለኹ እዚ ንስንኩላና ንገብሮ ዘለና ዝግባኣና እዩ ክልተ ፕሮጀክት ኣለና ኣብ ዓመት ሓደ ንስንኩላት ሓደ ንስውኣት እዚአን ክልተ ኢና ሒዝና ዘለና ንኣብነት ሕጂ ጀሚርና ኣለና ካልእቲ ፕሮጀክት እዚ ኣወዲእና ኢና ቀጻሊ እዚ ክንገብሮ ንሓስብ ካብዚ ንላዕሊ እውን ቀጻሊ ክንሰርሕ ኢና ንብል እዚ ኤርትራ ኣበርክቶ ዜጋታታይ ዘድልያ ዘሎ ብዝብል ቴማ ብመድረኽ ፓልቶክ ኢፒኤልኤፍ ህግደፍ ቪዥን ሩም ዝተኣከበ ገንዘብ ኤርትራውነትን ምትእማንን ጥራይ ብዝጠምሮም ብኣካል ዘይፋለጡ ኣብ ማእከላይ ምብራቕ ሕቡራት መንግስታት ኣሜሪካ ካናዳ ዝተፈላለዩ ሃገራት ኤውሮጳ ኣፍሪካን ኣውስትራልያን ዝርከቡ ዜጋታት ዘዋፅዎ እዩ መድረኽ ፓልቶክ ኢፒኤልኤፍ ህግደፍ ቪዥን ሩም ቅድሚ ሕጂ እውን ንመደባት ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ንመሰሰኒ ማዕከን ስዋኣት ከምኡውን ንኣለይቲ ስንኩላን ዜጋታት ዝደገፍ ክገብር ምጽንሑ ይፍለጥ ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ እውን ኣብ ዝተፈላለየ እዋናት ኣብ ውሽጢ ሃገርን ወፃእን ካብ ዝጥርነፉ ጨናፍሩን ጉዱሳት ውልቀ ሰባትን ገንዘባውን ንዋታውን ሓገዛት ክረክብ ጸኒሑ እዩ ማእከል ሙያዊ ስልጠናታት ኣማዴ ዞባ ማእከል ታሻይ ግዜ ኣብ ዘወደቦ ናይ ኣስታት 6 ወርሒ ስልጠና ማዕልማት ዝተሳተፈ 4 ኣለይቲ ስድራ ደቂ ኣንስትዮ ብ13 መጋቢት ተመሪቐን ካብ 16 ንኡዘባታት ዝተዋፅኣ ሰልጠንቲ ከከም ዝመጻሉ ኸባቢ ወርሓዊ ካብ 400 ክሳብ 600 ናቕፋ እናተኸፍላ ዝቐሰመኦ ሞያ ናይ ስራሕ ዕድል ምፍጣር ምንጪ ቁጠባዊ ኣታዊ ስድራ ቤተን ከውሕሳን መነባብሮአን ከም መሓይሻን ዝዓለመ እዩ
አብተጋጣሚ ሐላፊት ማዕከል ወይዘሮ ሐዳስ ሙሴ ብዝስማዕቱ ቃል ሰልጠንቲ ብዘለውን ማሕበራዊ ቁጠባዊ ጸገማት ተለለን ዝመጻ ምዃንን ገሊጻ ሰልጠንቲ ብወገነን አገዳስነት ናይ ስልጠና ምሕያሽ ዕለታዊ መነባብሮን በመጥቃስ ብዝቀሰምዎ ስልጠና ኣብ ስራሕ ዓለም ተዋፊረን በአድማዕነት ክነጥፋ ዘለውን ድልውነት ብምርግጋጽ ሓገዝን ምትብባዕን ሃማዴን ምሕደራትን ከይፍለየን ተማሕጺነን ፕሬዚደንት ሃማዴ ወይዘሮ ተኻስፋ ሚካኤል ብግዳ ልዕሊ ሰልጢንካ ምውፃእ ኣብ ስራሕ ምውፋር ትዛዓበየ ብድሆ ብምዃኑ ሰልጠንቲ ነዚ ተገንዚበን ሞየአን ብግብራዊ ስራሕ ብምዕባይ ኣብ ዕዳጋ ተወዳደርቲ ኮይነን ክቐርባ ተላብያ زوركم تعزبت زغطل زينا وزاي دقيمنا نمكتالكم بخبر نعدم زينا وزاي መንግስቲ ሃገራዊ ሓድነት ሪፐብሊክ ደቡብ ሱዳን ብ12 መጋቢት ካቢነ ሚኒስትራት ብምምዛዝ በወግዕ ቆይሙ ኣብዚ መቅረሒ ስልጣን ኣብ ግምት ዘእተወ ሓድሽ መሰጋገሪ መንግስቲ ካብ መንግስቲ ደቡብ ሱዳንን ተቐናቅንቲ ወገናትን ዝተዋፅኡ ጠቕላላ 34 ሚኒስትራትን 10 ምክትል ሚኒስትራትን ተመዚዞም ኣለዉ መሰረት ዝተዘርገ ሓበሬታ 10 ካብቶም ሚኒስትራት መንግስቲ ፕሬዚደንት ኬር ዝተመዘዙ ኮኑ ከለዉ 9 ሚኒስትራት ብሪያክ ማሻር ብዝምራሕ ተቋም ሓይሊ 5 ሚኒስትራት ድማ ብካልኦት ሓይልታት ዝተመዘዙ እዮም ኣብዚ ሓድሽ ምምዛዝ ሚኒስትራት ሚኒስትርታት ፋይናንስን ውሽጣዊ ጉዳያትን ብደገፍቲ ፕሬዚደንት ሳልቫኪር ክተሓዙን ከሎ በዓልቲ ቤቱን ሪያክ ማሻር አንጀሊና ቴኒ ድማ ሚኒስተር ምክልኻል ኮይና ተመዚዛ ኣላ እዚ ሓድሽ መንግስቲ ኣካል ናይቲ ዝሓለፈ ወርሒ ለካቲት 2020 ኣብ መንጎ ፕሬዚደንት ሳልቫኪር ሚያርዲትን መራሒ ተቃዋምቲ ወገናት ሪያክ ማሻርን ዝተኸተመ ስምምዕ ምቋም መንግስቲ ሃገራዊ ሓድነት እዩ ሪያክ ማሻር ኣብዚ ሓድሽ መንግስቲ ከም ቀዳማይ ምክትል ፕሬዚደንት ኮይኑ ኣብቲ 22 ለካቲት ዝተገብረ ስነ ስርዓት ቃለ መሓላ ምፍጻሙ ኣይርሳዕን ኣብዚ ሕጂ ተመስሪቱ ዘሎ መንግስቲ ኩሎም ተቐናቀንቲ ወገናት ተወኪሎም ብምህላዎም ዝሓሸ ውፅኢት ክርከቦ ከም ዝኽእል ግምታት ኣሎ ምስራት መንግስቲ ሃገራዊ ሓድነት ኣቀዲሙ ክትግበር እኳ እንተነበሩ ኣብ መንጎ ክልቲኦም ወገናት ብዝተፈጥረ ፍልያት ኣብ 2019 ክልተ ግዜ ከም ዝፈሸለ ኣይርሳዕን ኣብ ሪፐብሊክ ደቡብ ሱዳን ቅድሚ 7 ዓመታት ብዝተፈጥረ ውግእ ሕድሕድ ኣስታት 400,000 ሰባት ከም ተቆትሉን ልዕሊ 4 ሚልዮን ኣደዳ ምዝባልን ስደትን ከም ዝኾኑን ጸብጻባት ይጠቕሱ ቁጠባ ሪፐብሊክ ደቡብ ኣፍሪካ ብደረጃ ዝሕታለ ከም ዝኣተወ ስታስቲካዊ ጸብጻባት ሓቢሮም ቁጠባት ሃገር ካብ 40 ዓመት 2019 ብ1.4 ሚታዊት ከም ዘንቆልቆለ ዝሕብሩቶም ጸብጻባት እቲ ክስተት ኣብ ውሽጢ ሓደ ዓመት ጥራይ ክልተ ግዜ ይጋጥም ከም ዘሎ የረድኡ ቁጠባ ሪፐብሊክ ደቡብ ኣፍሪካ ካብ 1994 ድሓር 3 ግዜ ኣብ ደረጃ ዝሕታለ ከም ዝወረደ ይዝግለጽ እዚ ተኸሲቱ ዘሎ ቁጠባዊ ዝሕታለ ኣብ ልዕሊ እቲ ኣብ መሪሕነት ካብ ዝመጽእ 2 ዓመታት ኣውፂሩ ዘሎ ፕሬዚደንት ሲሪል ራማፎዛ ጸቕጢ ክፈጥር ከም ዝኽእል ይእመት ባይቶ ሪፐብሊክ ደቡብ ኣፍሪካ ነቲ ጋጢሙ ዘሎ ቁጠባዊ ዝሕታለን ምሕዋይ ኣብ ዓበይቲ ፕሮጀክታት ገዚፍ ወፍሪ ክግበር ምዃኑ ሓቢሩ ኣሎ ብሰንኪ ለበዳ ቫይረስ ኮሮና ዕዳጋታት ብርኪ ኣሜሪካ ብውሽጢ ኣስታት 30 ዓመታት ናብ ዝተሓተ ደረጃኡ ከም ዝወረደ ተገሊጹ እቲ ክስተት ድሕሪ 1987 ኣብታ ሃገር ዝኸፈ ቁጠባዊ ተርእዮ ኮይኑ ከም ዘሎ ጸብጻባት ኣመልኪቶም ብሰንኪ ስግኣት ቫይረስ ኮሮና ዝበዝሓ ትካላት ወሃብቲ ኣገልግሎት ኣሜሪካ ብንጡፍ ስራሕ ከም ዘየለዋ እዚ ድማ ንጥፈታት ዕዳጋ ኣብ ሓደጋ ከም ዘውድቑ ተፈሊጡ ኣሎ እዚ ከምዚ ኢሉ እንከሎ ካብ ናብን ኣሜሪካን ሃገራት ኤውሮፓን ዝግበር በረራታት ንኣስታት ሓደ ወርሒ ክቋረፅ ተወሲኑ ብምህላው ኣብ ዕዳጋታት ብርኪ ኣሜሪካ ዝተረኣየ ምንቁልቋል መሊሱ ክንክ ከም ዝኽእል ይእመት ምልባዕ ቫይረስ ኮሮና በኣሜሪካ ጥራይ ዘይኮነ ኣብ መላእ ዓለም ብሓፈሻ ብቁጠባ ዝበልጸጋ ሃገራት ድማ ብፍላይ ተመሳሳሊ ቁጠባዊ ሳዕቤናት የኽትል ከም ዘሎ ይግለጽ መሰረት ጸብጻባት በቲ ዝሓለፈ ወርሒ ታሕሳስ ኣብ ቻይና ዝጀመረ ሕማም ብደረጃ ዓለም ልዕሊ 130,000 ሰባት ከም ተለኽፉን ኣስታት 5,000 ከም ዝሞቱን ተፈሊጡ ውድብ ጥዕና ዓለም ነዚ ናብ ኣስታት 120 ሃገራት ተላቢዑ ዘሎ ሕማም ኣህጉራዊ ጥዕናዊ ስጋት ክብል ምዋጁ ይዝከር ኤውሮፓዊ ሕብረት ናብ ኤውሮፓ ንምስጋር ኣብ ማዕስከራት ግሪክ ተዓቂቦም ዘለዉ ሶርያውያን ስደተኛታት ብወለንቶም ናብ ሃገሮም ክምለሱ ናይ ገንዘብ ደገፍ ክገብረሎም ምዃኑ ሓቢሩ መሰረት ሓበሬታ ሰመስቲ ሕብረት ናብ ሃገሮ ክምለስ ፈቃደኛ ንዝኾነ ስደተኛ 2,000 ዩሮ ክወሃቦ ምዃኑ ተፈሊጡ እቲ መደብ ግዝያዊ ምዃኑ ዝገለጸ እቲ ሕብረት ቅድሚ ወርሒ ጥሪ 2020 ናብቲ ማዕስከራት ንዝኣተዉ ስደተኛታት ጥራይ ከም ዝምልከት ሓቢሩሎም ኤውሮፓዊ ሕብረት ነዚ ስጉምቲ እዚ ከም ዝወስድ ዝገልጽ ዘሎ ቱርኪ ዝኸፈተቶ ዶባታ ክትዓፁ ናይ 1 ቢልዮን ቀጥታዊ ደገፍ ክገብረላ ዘቕረቦ ጠለብ ተቐባልነት ድሕሪ ምሳእኑ እዩ እቲ ሕብረት ግሪክ ነቶም ብመሬት ኣቢሎም ናብ ካልኦት ሃገራት ኤውሮፓ ክሰግሩ ዝፍተኑ ዘለዉ ሶርያውያን ስደተኛታት ክትዓግድ 800 ሚልዮን ዩሮ ደገፍ ክገብረላ ምዃኑ ሓቢሩሎ ኤውሮፓ ሕብረት ቱርኪ ኣብ ሶርያ ንተካይዶ ዘላ ወታደራዊ ምትእታው ድሕሪ ምቋሙ ሶርያውያን ስደተኛታት ናብ ካልኦት ሃገራት ኤውሮፓ ከይሰግሩ ዓፅያቶ ንፅንሐት ዶባታ ከም ዝኸፈተቶ ይፍለጥ እቲ ስጉምቲ ኣብ ልዕሊ ሃገራት ኤውሮፓ ብሓፈሻ ኣባል ሃገራት ኤውሮፓ ሕብረት ድማ ብፍላይ ከቢድ ሻቅሎ ተፈጢሩሎ
أستات 4 مليون سورياوان سدتنياتات عقبات زلا تركي أوروبا وحبرت نمردهم تروي صوت كم زيله كتوقت صنيحة قلولا وسوريا كابزوبا ماكلاي مبرق حليفون هاجرات أوروبا كبيت سجم كوين خمس زلا يزقلات شبراو جل الشباب بسمينا معراب كينيان ممهران علامة زجبرة دقاقمت قعدت دحل مكيادو أما يتابعت تمرتنا يتخبابين تفتاتن كوكوارت ساهم تجددات سبتوات حبيرام بسن كتمت قعدت بستفت رسقات أشحات ممهران سرحهم كمزون زفيم أتوم سبتوات بتوسخ زقلتو بتستاو قصتات مستمالي بزداب كوابيتات زلو عادتات كينيا حلف خالي كوابيتات بقالوتات تسلم مهلاون نتوغنتات بغير واس كتاتو لوغناتي تقصوم وجل الشباب كابز حلو فرح الري أفسمينا معراب كينيا بزكايدو متقعتات ممهران زركبوم حيلو سبات كم تقوت لي غلاز الشبرا وجل كابز حلو فقرب عامتات كاندي تساتاو سقات سوماليان كينيان كوينهم زلو يحبر موزامبيك قد ما حدا عمل بسنك استغسط حدا هو بلاو معبل إيداي كساب حجي على حدا مليون زيجاتات سبيته تزور ديت كوينهم هلاهم ودب مقبل حرشانا فليتهم قدات المرداء كايد بصنح صعري محبراو زقمات مليونات سبات كوا أنت تقالله سعبينات نايت باري وحدا قاقنا كم زي وزي تودب حبير اللوم بسنكتي ورحي مقابل تلشن 10 جاعتن زقات ما حدا أباستات شوعات ميشي هكتار تزريز نبرة في الريات ملؤ بملؤ كم تدمسسه سبساباتي تقصوم اتباريو حدقا موزامبيك تراي زي كونه ابسفيح كفال زوبا دوبا افريكا لوتاو صلوا خمس جبرز حبرو صبصوات صاف حجي امايت اشحات تمزابيلهم مهلاو ميردو بحدقا درك تتقيع زلو زوبا دوبا افريكا تقد مع عمد استخسته وبلاوي معبل نتسقم مليسو خمس جادو يتقاس باركز خوركم تعذبتنا ساعة سدالو زينا ابسزازي ملو سلامك تالكم سلام كم يتصنعكم كبرات عزب تعرضوا زينا سبورت انه زينا زغرب لكم ميكائيل حدكم شامبيون سوبر ديفيجن زوبا ماكل تمال حمص بستفر لقطمات قصيلو تمال تان شامبيون تمعدو زلا دندن بنشتي غانتا باراديسو زحفر سعرتو قطيمو صوتا كان مجمرتو يتحيزو بحيال تودادرنتو يفلمو دندن بلصا كفافاليا ميكيل زرود زرايب سنك مقصعت زي تسلفلو ابتا غانتا هاغوافات زفترلا تمثل حليفات فتن تنبرت كسلطاوناي كالن عرفت دما زنكل تغانتاتات بزي شوتين بادو بادو مريحن دعير عرفتاو زغصل صوتا تودادرنتون سحابنتون مليشيو حيرو باراديزو كعسو كاب دندنا منطلت تقعنيرام باراديزو مبل 49 دقيقه كاب حلقه غانتا فنان قبرز غابير شوتو بمركاب نصوتا حد بادو تمرحو جميرام بز دما يتقطم بعوت باراديزو حد بادو تزازيمو أودي من زكاة أدوليس نسجن كونستراكشن نيران أدوليس صوتها مستجمر عبكرة تدرب بمجدي تدرس قدام بزرعة تشوت تحرر بارو مريحان عرفت وطيام تعرف عرفت أبزغت سلك قدام سجن كم تيم مثال تحريس تتصاطوتو تمالو نايدا قمتون أدوليس هم بل 50 عدن رك ألكسندر مسفن بزمز قباشوتو تتصاطها كل تبارو خنم أيضاً حتى زاغانتا بمبر 9 كاب ساميل هايلو بزرعة تاساسيت شوتو بقفيعنة قدام سلسة بارو تعوتات الوطيام كوبانيا سنبل مس جزابان داون تتصاوتيام مس عبيت غانتاتات معرنتو حيزا كتغزغز صنحت سنبل تمالون غزاباندا ينحسيتلان كنو عرفت يام بل 10 كوندو مع 17 دقيقه كاب يمانه محرن دانيال نغوسن بزمزغبون كلتا شوتوتات كلتا بارو مريحوتيام دعير تاو زغصل صوتا سنبل مبل 67 دقيقه دانيال نغوسن نعو كاليت نغانتو ساسيت شوتو تخونو مزغاب سنبل 3 بارو مريحان صوتا زازيماتوم كساب حجر بعت صوتاتات ابزت خايده كي بحرن سنبلن 10 نطي كواللان كلها دندن ادوليس 7 نطي سجن ال تحرير 6 باراديزو 5 نطي عراق 5 نطي اسمرا بيرا 2 نطي غزاواندا دما 1 نطي واهيلن ركبام قطمات الشامبيون سوبر ديفيجن زوبا ماكل زمت سنبت كاب ساعات كلتا تحيزو بكلتا صوتاتات كقصلو بز مسرت عراق 5 انصار اسمرا بيرا كوم دما كي بحري مسال تحرير كتصاوتين ابزوبا عن سبب مونغو اسماطن حلحلن سفلاي سبورتاو وددات تخايدو اب زمت قربا غيزي نزكاد وددات عبا حجز كم زلو زحبرو اكاتت وددر منسيات بسبورت هانيصوم كابنو زوبا زحلفنا زوبان هاجرن زكايد وددات بوعد كونم كقربو كابتنو سان زوباتا زدل دغف كم زيفليوم حبيروم اب استخايد وددات بكعسو غر حلحل سلسه بارو كتعوت بكعسو مربكا اسماط ابل علي حلحل كلته وحده تعويتا كبرات عزب تعيتاو زينا سبورت ابزي فتصم السلام